ሓጻር ዛንታ ኣምሉማ። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ መደብ ሓጻር ዛንታ ኣምኑማ? እንሆ እምበኣር ሰዓትና ኣኺሉ መደብ ሓጻር ዛንታ ኣምኑማ ሒዝናልኩም ቀሪብና ኣሎና። ንሎሚ ኣብ መደብ ሓጻር ዛንታ ኣምኑማ ብደራሲ ሚካኤል በርሀ ወዲ በርሀ ዝተዳለወት ዕዳጋ ፍቕሪ ካብ ዘርእስታ ሓጸርቲ ዛንታታት ዝሓዘለት መጽሓፍ ዕዳጋ ፍቕሪ ዘርእስታ ሓጻር ዛንታ ኢና ሒዝናልኩም ቀሪብና ዘለና። ንምክትታልኩም ብኽብሪ ይዕድም። ቀጽሪ ኤክስፖ ልክዕ ከምቲ ወትሩ ኣብ ክራማት ብሕብራዊ ምስሊ ደሚቑ ዘንጸባርቖ፣ ሎሚ እውን ብዝያዳ ድምቀት ወቂቡ ይረአ። ህዝቢ መንፈሱ ዘርውየሉ ኣጋጣሚ ብምርካቡ፣ ዝያዳ ካልእ እዋን ዝዓገበን ሕጉስ መንፈስ ዝተሰከመን ኮይኑ ይስምዓካ። በዚ ዝነጥሩን ዝለሃዩን ያታውን ጉጅለታት ባህልን ክትዕዘብ ትጸንሕ እሞ፣ በቲ ካልእ ድማ ብስምዒት ዝነዋነዉ ተዓዘብቲ ምስ ረኣኻ ዕግበት ይስምዓካ። ህዝቢ በቲ ኪፍ ኪፍ ዝብል ዝነበረ ማይ ከይተዓግተ ናብ ቁሸት ዞባታት ክውሕዝ ክትሪኦ እንከለኻ፣ ንሃገሩ ኣዳቒቑ ናይ ምፍላጥ ዘለዎ ባህጊ ይስወጠካ። ቁሸት ምህዞን ሰንዓን ከምቲ ወትሩ ኣደነቕቲ ነገራት ብምቕራብ ሰባት እተገርም፣ ሎሚ እውን ዘደንቕ ትሕዝቶ ዘለዎ ስራሕ ግዲ ቀሪባ ኮይና፣ ብሰብ ኣዕለቕሊቓ ትረአ። እቲ እኩብ ሰብን ነታ ሚዛን ፍቕሪ እትብል ቅጽል ተሓንጊጣ ዝነበረት ብልሕን ፈጠራውነትን ዝሓለፋ ምህዞ እዮም ዝዕዘቡ ነይሮም። እታ ምህዞ ብውህደት ኣብ ክልተ ዝተፈላለያ ኮሌጃት ዝተምሃሩ መንእሰያት እያ ተሰሪሓ። ኣዝያ ፍልይትን እዋናዊትን ብምንባራ ብብዙሓት ጋዜጠኛታት ክትክበብ ግዜ ኣይወሰደትን። ሕራይ እምበኣር፣ ብመጀመርያ ስምካን ዕላማ እዛ ዝሰራሕካን ዶ ከተላልየና? ብምባል ሓደ መነጽር ዝወደየ ወኪል መደብ መንእሰያት ድምጺ ሓፋሽ ዝኾነ መንእሰይ ህውኽ ኢሉ ተወከሶ። ነቲ ህዱእ ዝመስል መሃዚ መንእሰይ ኣተኲርካ ምስ እትጥምቶ፣ እቲ ኣብ ህዝቡን ሃገርን ዘለዎ ሓልዮትን ተገዳስነትን ብንጹር እዩ ዝረኣየካ። እዛ ስራሕ ኣነ ምስ ዓርከይ ብምዃን ኢና ሰሪሕናያ። እቲ ዓርከይ ተምሃራይ ዓውዲ ስነ ሕብረተሰብ ማለት ሶሲዮሎጂ ክኸውን እንከሎ፣ ኣነ ድማ ተምሃራይ ዓውዲ ኮምፒተር ምህንድስና ማለት ኮምፒተር ኢንጂነሪንግ እየ። ኣብዛ ምህዞ ዝኾነ ምስ ስነ ሕብረተሰብ ዝተኣሳሰር ነገር ንሱ ክሰርሖ እንከሎ፣ ኣነ ድማ ምስ ኮምፒተር ዝተኣሳሰር ነገራት ዓሚመዮ። እቲ መሃዚ መንእሰይ ዘረብኡ ምስ ዛዘመ፣ እቲ ጋዜጠኛ ሕቶታቱ ቀጸሎ። ነዛ ምህዞ ንኽትምህዙ ዝደረኸኩም ነገር ወይ ሓሳብ እንታይ እዩ? ኢሉ ምስ ሓተቶ ግና፣ ዘይከምቲ ኣቐዲሙ ዝገብሮ ዝነበረ፣ ኣብ ክንዲ ዝምልሰሉ ብሓሳብ እዩ ንድሕሪት ተመርቂፉ። ቴድሮስ ኣብ ሕማቕ ኩነታት ከም ዝነበረ፣ ካብቲ ብማዳ ሕብሩ ዝቐየረ ገጹን ስልኩይ ኣካይድኡን ንምግማቱ ኣየጸግምን። ምሉእ መዓልቲ ክኸይድ ብምውዓሉ ደኺሙ እኳ እንተነበረ፣ እግሩ ናብ ዝመርሖ ካብ ምኻድ ግና ኣይተቖጠበን። ሃንደበት ግን ንዓይኑን ውንኡን ዝማረኸት ጓል ብቕድምኡ ብፍጡን ኣካይዳ ናብኡ ገጻ ክትምርሽ ኣስተብሃለላ። እታ ማእከላይ ቁመት እትውንን ጓል ብምንታይ ከም ዝማረኸቶ ንገዛእ ነፍሱ ክሓትት እኳ እንተፈተነ፣ መልሲ ግና ክረክብ ኣይከኣለን። እቲ ኩሩዕ ኣካይዳኣ፣ ዘመናዊ ኣለባብሳኣ፣ ንቕድሚት ዝተወርወሩ ኣጥባታን ካልኦትን ግን ካብ ዝርዝራት ዝተራእይዎ ጽባቐኣ እዮም። ናብኡ ገጻ ዝያዳ እናቐረበት ክትመጽእ እንከላ፣ ኣብ ምሉእ ኣካላቱ ናይ መጠንቀቕታ ደወል ተደወለ። ክዛረባ ዶ ወይስ ክገድፎ? እናበለ ድማ ኣብ ሓሳብ ጠሓለ። ሕልንኡ ከዛረባ ከደፋፍኦ እንከሎ፣ ኣእምሮኡ ግና ኣሉታዊ ሸነኽ ናይቲ ክስዕብ ዝተደልየ ዝርርብ እናምጽአ ካብ ድሌቱ ከታርፎ ሃቀነ። ልቡ ኣብ ጎኒ ሕልንኡ ብምውጋን ክዛረባ ኣተባብዐቶ። ኣብ መወዳእታ ድማ ጻውዒት ልቡ ንምምላስ ኣብ ምቅርራብ እንከሎ፣ እታ ጓል ድሮ ኣብ ጥቕኡ በጽሐት። ኣሻቡ ድማ በቲ ብርቱዕ ሓይሊ ዝውንን ህላዌኣ ሰላም በለቶ። ቴድሮስ ምስ ትብዓት ውሽጡ ኣብ ብርቱዕ ቃልሲ ብምንባሩ እንታይ ክብል ከም ዘለዎ ኣይበርሃሉን። ክዛረብ ኣለኒ ብዝብል ኒሕ ድማ ክዛረብ ጀመረ። ዝሓፍተይ፣ ኣዝየ እየ ሕማቕ ዘለኹ። ፍቕሪ ጠፊእኒ ዘወን ዝብል ዘለኹ ፍጡር እየ እሞ፣ በጃኺ፣ ብጥሜት ፍቕሪ ካብ ዝመውት ነዛ ህይወተይ ደንጊጽኪ ሓግዝኒ። ወፍይለይ። ብሓውሲ ልመና ተማሕጸና። እታ ጓል ግና ብዙሕ ከይተገደሰት፣ ፍቕሪ እንተ ደሊኻ ኣብታ ትሪኣ ዘለኻ ዓባይ ካንሸሎ ብሕሱር ይሽየጥ ኣሎ። ኪድ ኣብኡ ግዛእ። ብምባል ብሓያል ፍጥነት ንቕድሚት ተበቆጸት። በቲ ህጡር ትዕቢታን ሸበድበዳን ሚሕር ዝተገረመ ቴድሮስ ብሕርቃን ቀው ኢሉ ክጥምታ ተራእየ። ድሕሪ ሒደት ካልኢታት ናብታ ዘመልከተትሉ ዓባይ ካንሸሎ ሰለይ እናበለ ሰጎመ። ኣብ ጥቓ እቲ ዓቢ ካንሸሎ ምስ በጽሐ ድማ፣ ንየዒንቱ ዝምስጣ ውቁባት ቃላት ኣብ ዓቢ ታቤላ ኣብ ቅድሚ እቲ ዓቢ ካንሸሎ ተጻሒፉ ተዓዘበ። ነቲ ጽሑፍ ድማ ብትሕቲ መልሓሱ፣ "ዕዳጋ ፍቕሪ" ብምባል ኣድመጾ። ነዛ ሓረግ እናስተማቐረ ድማ ከባቢኡ ብደቂቕ ክዕዘብን ክከታተልን ጀመረ። ብጎኒ እቲ ዓቢ ካንሸሎ ኣዝዩ ውዕዉዕ ዝኾነ ንጥፈታት ተዓዘበ። ዓበይቲ ናይ ጽዕነት በጣሓት ገሊኤን ተዓሺገን፣ ገሊኤን ድማ ኣብ ጽዑቕ ናይ ምርጋፍን ምጽዓንን ስራሕ ተጸሚደን ጎነፍኦ። እተን ብውሽጢ እቲ ካንሸሎ ዓሪደን ዝነበራ ክሬናት፣ ማለት ዓይነት ማሽን ኮይነን፣ ዓበይቲ ንብረታት ንምጽዓንን ምርጋፍን ዝሕግዛ እየን። ዝተፈላለየ ዓቐን ዘለዎም ዕሹጋት ንብረታት ክሰቕላን ከውርዳን ይረኣያ። ሓንቲ ዓባይ ክሬን ነቲ ቀመም ፍቕሪ ዝተጻሕፎ ዕሹግ ነገር ናብ ሓንቲ ዓባይ መኪና ክትጽዕኖ እንከላ፣ ካልእ ክሬን ድማ ዝገጣጠም ፍቕሪ ዝተጻሕፎ ዕሹግ ነገር ናብ ውሽጢ እቲ ካንሸሎ ከተእትዎ ተዓዘበ። በዚ ተርእዮ እዚ ሚሕር ዝተገረመ ቴድሮስ ንዝያዳ ዳህሳስ ናብ ውሽጢ እቲ ቀጽሪ ኣተወ። እቲ ዓቢ ካንሸሎ ብእልፊ ዘይብሎም ላዕልን ታሕትን ዝብሉ፣ ሸበድበድ ምባል ዘብዝሑ፣ ብዓሌቱ ዘይርድኣካ ሓጎስ ዝተሃድኑ፣ ኣብ መጻወድያ ጭንቀት ዝኣተዉ ሰባት ልዕሊ ዓቐን መሊኡ ጸንሖ። እቲ ካብ ዝተፈላለየ ኣንፈት ዝመጽእ ዝነበረ ንፍቕራዊ ህይወት ደቂ ሰባት ዝገልጽ ሓበጀረዋይ ሙዚቃ፣ ምስቲ ዋዕዋዕታ፣ ዕልልታን ብኻትን ናይቲ ኣብቲ ቀጽሪ ዝነበሩ ሰባት ተወሲኹ፣ ንቴድሮስ ዓቕሉ ኣጽበበሉ። እቲ ጸግዕታት ናይቲ ካንቸሎ ብዝተፈላለዩ ኣስማት ዝወቀቡ መሸጢ ነቑጣታትን ባንኮታትን ክመልኡ እንከለዉ፣ እቲ ማእከል ናይቲ ካንቸሎ ድማ ብሰባትን እንዳ ሻህታትን ዓለቕሊቑ ይረአ። ሃንደበት ቴድሮስ ድምጺ ሰሚዑ ንየማን ቁሊሕ እንተበለ፣ ሓደ ኣብ መፋርቕ ዒስራታት ዝርከብ፣ ክሳብ ዝስርነቖ ብሓጎስ ዝተመልአ መንእሰይ ጎፍ በሎ። እቲ መንእሰይ ክልቲኡ ኣእዛኑ ተሰቒሩ፣ ጸጉሩ ድማ ቻማክ ማለት ብናይ ባህላዊ ኣጸዋውዓ ከለላ ዝበሃል ዓይነት ኣቀማቕማ ተቐምቂሙ ይረአ። እቲ ለቢስዎ ዝነበረ ኣዝዩ ቀጥ ዝበለ ስረ ምስቲ ጥቕሙ ዘይርድኣካ ጠልጠል ዝበለ ገመድ ምስ ስርኡ ተተሓሒዙ ክትሪኦ እንከለኻ፣ ብዘይ ልብኻ ካበይ ዝመጸ ጽሉል እዩ እዚ ከም እትብል እዩ ዝገብረካ። እቲ መንእሰይ ብኽልተ ኢዱ ከባቢ 10 ባኮታት ዝኸውን ፍቕሪ ቁጽሪ 1፣ ፍቕሪ ቁጽሪ 2 እናበለ ዝኸይድ ዝብል ዝተጻሕፎ ባኮታት ፍቕሪ ተሰኪሙ እናኽመስመሰ፣ ነቲ ካበየ ቦትኡ ንዝውሕዞ ዝነበረ ሰላምታ ክምልስ ኣስተውዓለሉ። እቲ መንእሰይ ስለምንታይ ማዕረ ክንድዚ ከም ዝተሓጎሰ ንቴድሮስ ዘይተመለሰ ሕቶ እዩ ኮይንዎ። ብልክዕ እቲ ሓጎስ ካብ ውሽጡ ዝተበገሶ ዶ ይኸውን፣ ዋላስ ኣቓልቦ ናይ ሰባት ብምርካቡ እዩ ዘኽመስምስ ዘሎ ብምባል ብውሽጡ ሓሰበ። ንሱ ጥራይ ከይኣክል፣ እቶም ኣብኡ ዝነበሩ መንእሰያት ድሙቕ ሰላምታን ክብርን ክህብዎ ምስ ተዓዘበ ምሒር እዩ ተገሪሙ። ሓደ እኩብ ህዝቢ ወይ ሕብረተሰብ ብኸመይ ኣገባብ እዩ መለክዒታት ናይ ክብሪ ዘውጽእ? ብኣተሓሳስባ ናይ ዝበዝሑ ህዝቢ ድዩ ዝልካዕ ወይስ በቶም ጸለውቲ ዝበሃሉ ሰባት ድዩ ዝወጽእ? ሓደ ጸላዊ ዝበሃል ሰብከ ከመይ ዝበለ እዩ? ንኽብርታት ናይ ሕብረተሰብ ብግቡእ ዝመለኸ ዶ ይኸውን? እዚ መንእሰይከ ብመንጽር ኣተሓሳስባ ኣብ ዘለዉ መንእሰያት ብሉጽ ኮይኑ ስለ ዝወጸ ዶ ይኸውን ክንድዚ ዝኣክል ክብሪ ዝተዋህቦ? ቴድሮስ በዞም ዘይተመለሱ ሕቶታት እናተገርፈ እንከሎ፣ ኣብታ ኣብ ኣፍ ደገ እቲ ዓቢ ካንሸሎ እትርከብ እንዳ ሻሂ፣ ክልተ መንእሰያት ብዛዕባ እቲ ብዙሕ ኣቓልቦ ስሒቡ ዘሎ መንእሰይ ክዛረቡ ሰምዐ። ዓርኩ፣ ነዚ ወዲ ጽቡቕ ገይረ እየ ዝፈልጦ። ኣብ ምርጋጽ ኣዋልድ ኣዝዩ ሓያል እዩ። ከውጽኣ ንዝደለየ ጓል ከውጽኣ ኣየጸግሞን እዩ። እቲ ዘገርም ነገር ግን ኣብ ፍቕራዊ ህይወቱ ዕጉብ ዘይምዃኑ እዩ። ገለን ብማይ ገለን ሰኣን ማይ ክበሃል እኮ ከምዚ እዩ። ንሕና ሓንቲ እንተንረክብ ምዓገብና ንብል፣ ንሱ ድማ ምስዚ ኩሉ ሃብቱ ዕግበት ይስእን። ቴድሮስ ዝርርብ ናይዞም ክልተ መንእሰያት እናሰምዐ እንከሎ እዩ ካልእ ንኣቓልቦ ዝስሕብ ነገር ጎፍ ዝበሎ። ሓደ ኣብ ከባቢ 30 ዓመት ዝበጽሐ መንእሰይ ምስ ሓንቲ ኣብ መጀመርያ ዕስራታት እትርከብ ጓል ዝገብርዎ ዝነበሩ ንጥፈታት ስለ ዝመሰጦ እዩ ብትኹረት ዝዕዘቦም ነይሩ። እታ ጓል ክልተ ኣእዛናን ኣፍንጫኣን ተሰቒራ ትረአ። እታ ኣብ የማነይቲ እዝና ዝነበረት ሰቑሬን ካብቶም ካልኦት ብዙሓት ኣብ ነብሳ ጠቢቖም ዝረኣዩ ሰቑሬናት ዝዓበየትን ዝተፈለየትን እያ። ካብ ሓደ ጫፍ ናብቲ ካልእ ጫፍ ብምውርዋር ድማ ከም ሰንሰለት ኣብ ክልቲኡ ጫፋት ናይ የማነይቲ እዝና ተተኺላ ኣገልግሎታ ትህብ። ኮታ እታ ጓል ካብዘን ዘመናውያን ዝበሃላ ደቂ ኣንስትዮ ምዃና ካብቲ ትገብሮ ዝነበረት ንጥፈታትን ምዕጻፍ መልሓስን ክትግንዘብ ኣየጸግምን። እቲ ወዲ ግና ካብ ሓደ ተራ ሰብ ዝፈልዮ ምንቅስቓስ ኣይትዕዘበሉን። ንመንፈሱ ኣተኲርካ ምስ ጠመትካዮ ግና ብጽምዋ ዝተበልዐን ብዙሕ ናይ ፍቕሪ ዘይተኸለሉ ባህግታት ከም ዘለዎ ሕሹኽ ይብለካ። ሃንደበት እቲ መንእሰይ ብሓይሊ በተን ብስራሕ ዝደልደላ የእዳዉ ገይሩ ንልቡ ካብ ውሽጢ ኣካላቱ ብምውጻእ ኢዱ እናንቀጥቀጠ ናብታ ኣብ ቅድሚኡ ዝነበረት ኩርዕቲ መንእሰይ ኣቕረበላ። ካብታ ንጽህቲ እትመስል ልቡ ዝነጥብ ዝነበረ ደም ንኣቓልቦ ብዙሓት ሰባት ክስሕብ ቴድሮስ ብዓይኑ ተዓዘበ። እዞም ሰባት ብተግባር እዚ መንእሰይ ይሕጎሱ ዶ ይህልዉ ወይስ ይሓዝኑ? እዘን ደቂ ኣንስትዮኸ ብጅግንነት እዛ ጓል ተሓቢነን ጓልነተን ዶ የድንቓ ይህልዋ? ወይሲ ምስቲ ሚስኪን ዝመስል መንእሰይ ይደናገጻ ይኾና? እናበለ ሓሳባት ከገማድሕ መኽትኡ በልዐ። እቲ መንእሰይ ነታ ልቢ ብጥንቃቐ ቀጥቀጥ እናበለ ናብኣ ምስ ኣቕረበላ፣ ብቕዓት ናይታ ልቢ ግዲ ከተረጋግጽ ደልያ ገላቢጣ ደጋጊማ ተዓዘበታ። ቴድሮስ እቲ መንእሰይ ኣምሳያ ተግባሩ እንታይ ከም ዝወሃቦ ኣብ ምግማት እንከሎ እዩ ካልእ ንኣቓልቦኡ ዝስሕብ ክስተት ዘጋጠመ። ኣተኩርኡ ናብቶም ኣብ ማዕድኡ ኮይኖም ዝቋየቑ ዝነበሩ ወድን ጓልን ምስ ኣበሎ ድማ ንጹር ናይ ሕርቃን ስምዒት ዝተሰከመ ዘረባ ሰምዐ። "ስለምንታይ ንዓይ ጥራይ ካብዚ ንብረትኪ ምግዛእ ትኸልእኒ?" እናበለ እዩ ሓደ መንእሰይ ዝዛረብ ነይሩ። "ኣብዚ ዘለኽን ነጋዶ እኳ ኣዚኽን ጽጋበኛታት ኢኽን። ንገሊኦም መዓረይ ሽኮረይ ስለ ዝበሉኽን ብጥርሑ ትህብወን። ኣነ ግና ብገንዘበይ ክገዝእ እንተበልኩ ትኣብይኒ። ንስኺ ጥራይ እንተትኾኒ እኮ ደሓን ነይሩ። ግና ኩላትክን ንዓይ ጥራይ ምእባይክን ዘይተፈትሐ ቁንቁኛ እዩ ኮይኑኒ ዘሎ። ኣነ እኮ ገንዘበይ ጫሕ ኣቢለ ክገዝእ እየ ዝብለኪ ዘለኹ እምበር ትኾብለይ ኣይኮንኩን ዝብለኪ ዘለኹ" ኢሉ እናንጸርጸረ እንከሎ ካልኦት ክልተ ሰባት ክድእልሉ ሰምዖም። "እንታይ እዩ ዝገብር ዘሎ እንታ እዚ ፋራ? ናይ ተስዓታት ቅዲ ተኸቲሉስ ክሰልጦ ይሓስብ ኣሎ?" ኢሎም ክዛረቡ ምስ ሰምዖም ግዜ ከይወሰደ ዳግመ ልውውጥ ንኽገብር ብተብተብ ናብቲ ማእከል እቲ ካንሸሎ ተመርቀፈ። ቴድሮስ በቲ ዘገርም ተርእዮ ተመሲጡ እናስተንተነ እንከሎ፣ ብውሽጢ ልቡ መለክዒ ዓዳጋይሲ ብዘመናዊ ኣነባብራን ኣለባብሳን እዩ ዝውሰን ማለት ድዩ ብምባል ኣድመጸ። ንገዛእ ርእሱ ዝሓተቶ ሕቶ መልሲ ከይረኸበሉ እንከሎ፣ ካልእ ንኣቓልቦኡ ዝስሕብ ተርእዮ ኣጓነፎ። ሓደ ኣብ ከባቢ መፋርቕ ሰላሳታት ዝርከብ መንእሰይ ምስኡ ትሰማማዕ ልቢ ኣብ ምንዳይ ተጸሚዱ ላዕልን ታሕትን ክብል ኣስተብሃለሉ። ኣብ ሓንቲ ገዛ ይጸንሕ እሞ ንዕኡ ትሰማማዕ ልቢ ምስ ሰኣነ ናብ ካልእ ገዛ ይኣቱ። ኣብ መወዳእታ ኣብ ሓንቲ ገዛ ኣትዩ ብዙሕ ግዜ ስለ ዝወሰደ እንታይ ከም ዘጋጠሞ ክዕዘብ ኢሉ ናብቲ መንእሰይ ዝነበራ ገዛ ተጸግዐ። እቲ ዓዳጋይ መንእሰይ ካብቲ ብኽብሪ ተንጠልጢሉ ዝነበረ ልቢ እናውረደ በብሓደ ክርኢ ጀመረ። ኣብ መወዳእታ ምሳይ ትሰማምዓ ዝበላ ልቢ ናብ ኣፍ ልቡ እናእተወ ክዋገ ተሰማምዐ። "ሰሚዕኪ ዝሓፍተይ፣ ምሳይ ትሰማማዕ ልቢ ከናዲ ሙሉእ መዓልቲ እየ ኮለል ክብል ውዒለ። እንተኾነ ክረክብ ኣይከኣልኩን። እታ ዝሓሸት ምሳይ ክትሰማማዕ እትኽእል ልቢ ድማ እዛ ሒዘያ ዘለኹ እያ። እዚኣ ከማን ሙሉእ ብሙሉእ ኣይትገጥመንን እያ። ብየማናይ ሸነኽ ቁሩብ ፈቓቕ ኣለዋ። ግና ደሓን ዝደለዮ ይኹን ብቪተይ ገይረ ከትሕዛ እየ። ስለዚ ሕጂ ውረድ ደይብ ዘይብላ ብ30,000 ሃብኒ ብምባል ኣእመና። ሕሳቡ ከፊሉ ድማ ነታ ዝዓደጋ ልቢ ኣብ ታህጓፍ ዝነበሮ ኣፍ ልቡ ሰኪዕዋ ተመርቀፈ። ቴድሮስ ምዕባለ ናይቲ ኩነታት ክፈልጥ ስለ ዝተሃንጠየ፣ ኣድራሻ ናይቲ መንእሰይ ካብታ ሸቃጢት ጓል ብምውሳድ ከውጽእ እንከሎ፣ እቲ ኣቐዲሙ ንብረት ክገዝእ ዝሓሰቦ እሞ ዘይሰለጦ መንእሰይ ጎፍ በሎ። እቲ መንእሰይ ተቐምቂሙን ዘመናዊ ክዳውንቲ ለቢሱን ፍቕሪ ክገዝእ ኣብ ጽዑቕ ንጥፈት ተጸሚዱ እንከሎ ተዓዘቦ። እተን ሸቃጦ ድማ ብድሙቕ ፍሽኽታ ክቕበልኦ ምስ ተዓዘበ፣ ብዙሕ እናተገረመ ካብቲ ቀጽሪ ወጸ። ድሕሪ ሰለስተ ወርሒ ኣቢሉ ይኸውን፣ እቲ ኣብ መፋርቕ ሰላሳታት ዝርከብ መንእሰይ፣ ማለት እቲ ድሕሪ ብዙሕ ኮለል ምስኡ ክትሰማማዕ እትኽእል ልቢ ዝረኸበ ከም ዝሞተ ሰምዐ። ጠንቂ ሞቱ ብደቂቕ ንኽፈልጥ ኢሉ ናብቲ ኣብ ግዜ ሕማሙ ተዓቒቡሉ ዝነበረ ሕክምና ምስ ከደ፣ በቲ ኣብ ኣፍ ልቡ ዝነበረ ፈቓቕ ዝኣተዎ ቁሪ ከም ዝቐተሎ ተሓበሮ። በቲ ዘሕዝን ኣጋጣሚ ሕማቕ ዝተሰምዖ ቴድሮስ ብውሽጡ፣ እታ ዝሓሸት ልቢ ዝሸመተ መንእሰይ ካብ ሞተ ደኣ ሓቀኛ ዝበሃል ፍቕሪ የለን ማለት ድዩ? ምናልባት ንኹሉ ንጥፈታት ናይቲ ዕዳጋ ስለ ዘይተዓዘብክዎ ኣየጋጥመንን ይኸውን። ወይ እውን መለክዒ ሓቀኛ ፍቕሪ ብልክዕ ዘይፈልጦ ብምዃነይ ተኸዊሉኒ ይህሉ ብምባል ከስተንትን ጀመረ። እቲ በሊሕ መሃዚ በቲ ነታ ምህዞ ንምርኣይ ዝነበረ ዕልቕልቕ ዝተፈጥረ ጽቕጥቅጥን ዓውዓውታን እዩ ካብቲ ኣትይዎ ዝነበረ ናይ ሓሳብ ማዕበል ዝተበራበረ። ድሕሪ ምባል ድማ ነቲ ዝጽበዮ ዝነበረ መንእሰይ ጋዜጠኛ ንተወሳኺ ሕቶታት ድሉው ከም ዘሎ ዘእንፈተሉ። ነዚ ዝተረድአ እዩ ዝመስል እቲ ጋዜጠኛ፣ ጽቡቕ እምበኣር፣ በል ኣብኣ እንከለኻ ብዛዕባ ዕላማ ናይዛ ስራሕኩም ኣካፍለና ብምባል ብትሕትና ተወከሶ። ቀንዲ ጥቕምን ዕላማን ናይዛ ስራሕ ኣብ መንጎ ኣንጻር ጾታ ዝረአ ፍቕራዊ ተርእዮታት ሓቅነቱ ንምርግጋጽ እያ ትሕግዘና። ብሓጺሩ፣ ሓደ ፍቕራዊ ዝምድና ወይ እውን ዘይተነጸሩ ምስ ፍቕሪ ምትእስሳር ዘለዎም ስምዒታት ሓቅነቶም ንምፍላጥ እትሕግዘና መሳርሒት እያ ኢሉ ምስ መለሰሉ፣ እቲ መንእሰይ ጋዜጠኛ ተገሪሙ ክጥምቶ ድሕሪ ምጽናሕ ተወሳኺ ሕቶ ወርወረሉ። ሕራይ፣ እቲ መስርሕ ከ ብኸመይ እዩ ዝካየድ? ኢሉ ንዝያዳ ሓበሬታ ተወከሶ። ኣብ ውሽጢ ኣካላት ወዲ ሰብ ብዙሓት ሆርሞናት ኣለዉ። ሓደ ካብኦም ድማ ኦክሲየቲን ዝበሃል ሆርሞን እዩ። ኦክሲየቲን ልዕሊ 10 ዝኸውን ጥቕምታት ዘለዎ ኣገዳሲ ሆርሞን ወዲ ሰብ እዩ። ንሕና ግና ካብቶም ብዙሓት ጥቕምታት ኣብ ፍቕራዊ ስምዒታት ኢና ኣተኲርና ሰሪሕና። ብተፈጥሮና ደቂ ሰባት ተምሳጥ ወይ ፍቕራዊ ስምዒታት ናይ ኣንጻር ጾታ ክስምዓና እንከሎ፣ እዚ ልዕል ኢለ ዝጠቐስክዎ ኦክሲዮቲን ዝበሃል ሆርሞን ናብ ሰራውር ደምናን መትንታትናን ኣእምሮናን ይውሕዝ። ብዑደት ደምና ተሓጊዙ ድማ ናብ ምሉእ ኣካላትና ይበጽሕ እሞ፣ ነቶም ዝተፈላለዩ ክፍልታት ኣካላትና ናይ ፍቕራዊ ስምዒታት ወይ ናይ ተምሳጥ ስምዒታት ከም ዘንጸባርቕ ይገብር። እዚ ምንጽብራቕ ስምዒታት ብመንጽር እቲ ዝነዝዕ ዓቐን ኦክሲዮቲን እዩ ዝውሰን። ካብዚ ተበጊስና ድማ ኣብቲ ንቡር ፍቕራዊ ዝምድና ዝነዝዕ ዓቐን ኦክሲዮቲን ብመጽናዕቲ ብምእካብ ኣብ ኮምፒውተር ፕሮግራም ጌርናዮ። ስለዚ እቶም ኣብ ፍቕራዊ ዝምድና ዘለዉ ሰባት ኣብ ዝራኸብሉ ግዜ ንጣብ ደሞም ብምውሳድ እቲ ዘለዎም ሓድሕዳዊ ፍቕሪ ሓቀኛ ድዩ ኣይኮነን ምስቲ ኣብ ኮምፒውተር ዝተኸዘነ ሓበሬታ ብምውድዳር ከነረጋግጾ ንኽእል ኢና። ንሱ ጥራይ ዘይኮነ እቲ ዘለዎም ዝምድና ግዝያዊ ተምሳጥ ድዩ ወይስ ዕምቆት ዘለዎ ተምሳጥ ከነረጋግጾ ንኽእል ኢና። ንዝያዳ ልክዕነትን ውሕስነትን እውን እዛ ምህዞ ካልእ ኣገባብ መረጋገጺ መሳርሒ ኣጠቓሊላ ኣላ። ንቁሩብ ካልኢታት ድሕሪ ምዕራፍ መግለጺኡ ቀጸለ። ከምዚ ትርእዮ ዘለኻ እዛ መሳርሒ ብቕድሚኣ ሰንሰር ተኺልናላ ኣለና። እዚ ድማ ነቲ ክንምርምሮ ደሊና ዘለና ሰብ ኣብ ዕላማ ናይዛ ሰንሰር ከም ዝኣቱ ንገብሮ እሞ፣ እታ ሰንሰር ድማ ኩሉ እቲ ዝካየድ ናይ ስምዒታት ምልውዋጥን ምቅይያርን ከምኡ እውን ኣካላዊ ቋንቋ ናይቲ ኣብ ዕላማ ዝኣተወ ሰብ ብደቂቕ ናብዛ ተዳልያ ዘላ ኮምፒውተር ተሕልፎ። እታ ኮምፒውተር ድማ ምስቲ ውሽጣ ተኸዚኑ ዘሎ ካብ ባህልን ልምድን ሕብረተሰብና ምርኩስ ብምግባር ብመጽናዕቲ ዝተኣከበ ወይ ፕሮግራም ዝተገብረ ሓበሬታ ብምውዳድ ቅኑዕን ጌጋን ብምባል ትምልሰልና። እዚ ዝበልኩኻ ሓበሬታ ምእካብ ቀሊል ስራሕ ከይመስለካ፣ ኣዝዩ ኣህላኽን ናይ ብዙሓት ሰብ ሞያ ሓገዝ ዝሓተተን እዩ ኢሉ ምስ መለሰሉ፣ እቲ ጋዜጠኛ ኣዳልይዎ ዝነበረ ሕቶታቱ ስለ ዝወደአ፣ ኣድናቖቱን ምስጋንኡን ድሕሪ ምግላጽ ተፈልዮ።